بريزيدنت حبرات منقستات أمريكا بسنك كوينات تقراي أب جيزي ممحدار جو بايدن أب لعلي إرترا تنبيروز أنح أقدا نملعل وسينو مهلاون حدش معرف جيوبوليتيكا قرن أفريقيا دما كخفت مخانن تاقاليزو مع كان زينا رويترز تمالا أماسيو أب زرقو زينا أمريكا أقدا إرترا كتلعلو مخانا زرأيو نايوشت منقستا أمريكا سند كم زملكة حبيرو اتو وسانه مستي اتهاجر أب كيح بحر الزلوة استراتيجيكا وأك أمامت أستحز مخانون تاقاليزو السقومت زي أمريكا مس إيرترا زلوا الركب نمحياش زعلم خوينو إيرترا أب سجر سعود عرب نوح جماجم بحر زلوا هاجر مخانا أقداسي تيوز جبرا ونيلو بتوسخ إتا معكن وربيت هاجر إثيوبيا مستانا نوح وان مرات امتاز خونت إيرترا نوج نخيتاتو اتو سنة ملغتن متحلاف زعلم مخانا ونحبير لا كم ذكر أبز حلف سمون مع كان زينا وول ستريت جورنال أمريكا مس إيرترا زمدنا كتم حيشن قداخة العلن مخانا قليص ومباري ذكر زحجيب مع كان زينا رويترز وتيزو لحبريتها نعوز درع خوينو أب إيران زلو وقئن معصاو مصاو بهرمزن نغيح بحري كما قدا سمت حلالفين نقداو مسمر ما أكلاي بحرن إيسيان أقدا سنتو أب قمت زأتو مخانو انتحبيرو اتو وتيزو لتصابصاب كل جزيك أيح بحرين على موق وطبا وسانة أكوان تخونة زوباك أرنا أفريقيا أجن بسنك وق السودان مسحاب سومالن سقات قجت إيرتران إثيوبيان تداغيمو مصنحي قالت فينات إيران دحر مجمار دما اتوم يمن زمدبرم عطقات جوجل لحوتي نمتصاوبا باب المندب كعصو مخانم ابزفار الحل زلو غيزي مستال على شحن 300 كيلومتر زبصح جماجم قيح بحر زلو إيرترا زمدنا ممحياش وانا واستراتيجيكاو سوقمت مخانه تحبيرو كم زفلت زمدنا إيرتران أمريكا ننوح عمتات زحتيل صنح خوينو እዚ ሕጂ رويترز رئيه زبلو سند ናይ መንግስቲ أمريكا دما ሚኒስትር ጉዳያት ወጻኢ أمريكا ናብ ዝተፈላለዩ ሃገራት ኣብ ዝለኣኾ መዘክር أمريكا ነቲ ፕሬዝደንት ጆ ባይደን ኣብ 2021 ዝፈረመሉ እገዳ ዘነብር ኣዋጅ ኣብ ከባቢ 4 ግንቦት ክትስርዞ ምዃና ይዝገለጽ እቲ ኣብ 2021 ዝተነብረ እገዳ ሰፊሕ ኮይኑ ንወተሃደራዊ ትካል ኤርትራ ናብ ስልጣን ዘሎ ሰልፊ ህግደፍን ቆጠባዊ መሓውራቱን ከምኡውን ንሓላፊ ሃገራዊ ድሕነት ኤርትራ ዝዓለመ እዩ ነይሩ ከምዝፍለጥ ኤርትራ ቅድሚ ሕጂ ኣብ 2009 ንዕጡቃት አልሸባብ ሶማልያ ትደግፍ ያ በዝብል ክሲ ወዲ ሕብራት ሃገራት እገዳ ተገይርላ ዝነበረ ኮይኑ እቲ ሽዑ ተነቢሩ ዝነበረ እገዳ ድማ ኣብ 2018 ምስ ኢትዮጵያ ድሕሪ ዝተገብረ ዕርቂ ተላዒሉ ነይሩ እዩ ይኹን እምበር ኣብ 2021 ምስቲ ኣብ ሰሜናዊ ክፋል ኢትዮጵያ ክልል ትግራይ ዝነበረ ውግእ ተተሓሒዙ መምሕዳር ጆ ባይደን ናይ ኣሜሪካ በይናዊ ስጉምቲ ዝነበረ ኣብ ልዕሊ ወተሃደራዊ ትካል ኤርትራ ፖለቲካዊ ሰልፊ ህግደፍን ቆጠባዊ መሓውራቱን ከምኡውን ሓላፊ ሃገራዊ ድሕነት ኤርትራን እገዳ ኣንቢሩ ነይሩ እዩ ኣብቲ ሕጂ ወፂ ዘሎ ጸብጻብ ላዕለዋይ ኣማኻሪ ፕሬዝደንት ሕብራት መንግስታት ኣሜሪካ ዶናልድ ትራምፕ ኣብ ጉዳያት ኣፍሪቃ ዝኾነ ሊባኖሳዊ መበቆል ዘለዎ መስዑድ ቦልስ ነቲ ጉዳይ ኣብ ምስላጥ ዓብ ተራ ይጻወት ከም ዘሎን ግብጽ ድማ ከም መንጎኛ ልዑል ተራ ከም ዘለዋን ይዝሕብር መስዑድ ቦልስ ኣብ መወዳእታ ዝሓለፈ ዓመት ኣብ ማዕከናት ዕላዊ ዘይነበረ ኣብ ግብጽ በመንጎኘት መሪሕነት እተሃገር ምስ ፕሬዝደንት ኢሳያስ ተራኺቡ ሰፊሕ ዘተ ከም ዘካየደ ሮይተርስ ገሊጹሎ ማዕከን ዜና ሮይተርስ ብተወሳኺ ኣብዚ ሕጂ ዘርጊሓቶ ዘላ ጸብጻብ ኣብቲ መምሕዳር ዶናልድ ትራምፕ ኣብ ልዕሊ ኤርትራ ዝተነብረ ናይ 2021 እገዳ ከልዕል ምዃኑ ዝገልጽ ናይ መንግስቲ ኣሜሪካ ሰነድ ምሕዳር ዶናልድ ትራምፕ ብተደጋጋሚ መንግስቲ ኢትዮጵያ ብሓይሊ ባሕሪ ንምርካብ ዝገብሮ ዝኾነ ይኹን ፈተነ ኣሜሪካ ከም እትቃወሞ ኣረጋጊጹ ከም ዝብል እውን ገሊጹሎ እቲ መግለጺ ከዓ ምሕዳር ዶናልድ ትራምፕ ንኢትዮጵያ ብሓይሊ ኣፍ ደገ ባሕሪ ንምርካብ ኣብ ልዕሊ ኤርትራ ዝኾነ ይኹን ስጉምቲ ከይትወስድ ዘጠንቅቕ ምዃኑ ተገሊጹ ዝርከብ ብጀካ ዘውን ምሕዳር ዶናልድ ትራምፕ ንኽልቲኦም መንግስታት ኤርትራን ኢትዮጵያን ንሓድሕዶም ነዘይ ምርግጋእ ዝጻወትዎ ዝነበሩ ተራ ከም ዘይድግፎን ካብኡ ክቁጠቡን ከም ዘጠንቅቐውን ተገሊጹሎ መሰረት ተንተንቲ ዝገልጽዎ ዘለው ድማ ምሕዳር ዶናልድ ትራምፕ ኣብቲ ዞባ ምስቲ ተፈጢሩ ዘሎ ናይ ኢራን ኩናት ዝኾነ ይኹን ዘይምርግጋእ ከም ዘይደልን ኢትዮጵያ ከዓ ምእንቲ ኣፍ ደገ ባሕሪ ኣብ ልዕሊ ኤርትራ ወተሃደራዊ ስጉምቲ ንኸይትወስድ ዝሕጂ ትወስዶ ዘላ እገዳ ናይ መልዓል ውሳነ መልእኽቲ ከም ዝኾነ እዮም ገሊጾም ዘለው እቲ ሮይተርስ ዘመልከቶ ሰነድ መንግስቲ ኣሜሪካ እውን ብሓይሊ ኣፍ ደገ ባሕሪ ንምርካብ ዝግበር ዝኾነ ይኹን ፈተነ ከም እንቃወም ንኢትዮጵያ ብተደጋጋሚ ገሊጽናላ ኢና እዩ ዝብል ኣብ ዝሓለፈ ዓመታት ኣብ መንጎ ኤርትራን ኢትዮጵያን ናኸፍአ ክመጽእ ዝጸንሐ ወጥሪ ናብ ካልእ ደማውን ኣዕናውን ኩናት ከየምርሕ ንህዝብታት እተን ሃገራት እቲ ዞባን ዓብ ስግኣት ኮይኑ ይጸኒሑ ኢትዮጵያ እስርቲ ናይ ጂኦግራፊ ኮይና ኣይትነብርን እያ ክብል ዝስማዕ ቀዳማይ ሚኒስትር ኣብይ ኣሕመድ ሃገሩ ተጠቃምነት ወደብ ጥራይ ዘይኮነ ኣብቲ ዞባ ብብዝሒ ህዝብን ቆጠባን ዝዓበየት ሃገር መጠን ከም ምዃና ኣፍ ደገ ባሕሪ ክትውንን ኣለዋ ክብል ክምጉት ጸኒሑ ካብዚ ሓሊፉ እውን ብርክት
زبلو لعلو سبسلطان إثيوبيا نتي بشحن 1993 ዝተፈጸመን ምእዋጅ ሓርነትን ናጽነትን ሉዓላውነትን ኤርትራ ኣብ ምልክት ሕቶ ኣብ ምእታው በጺሖም እዮም። ሚኒስትር ጉዳያት ወጻኢ ይኹን ሚኒስትር ፋይናንስ ኣሜሪካ ብዛዕባ እዚ ንዝቐረበሎም ሕቶ ዛጊት መልሲ ኣይሃቡን ኣለዉ። እቲ ናይ ሕቡራት መንግስታት ኣሜሪካ እገዳ ብልክዕ መዓስ እዩ ክለዓል ዛጊት እኳ ብዕሊ እንተዘይተገለጸ ዘሎ እቲ ሮይተርስ ርእየ ዝበሎ ሰነድ ናይ ኣሜሪካ ግን 4 ግንቦት እዩ ዝብል። ይኹን እምበር 4 ግንቦት ድሮ ሓሊፉ ብወገን ኣሜሪካ ኮነ ኤርትራ ብዛዕባ ምልዓል እገዳ ዝኾነ ዕላዊ መግለጺ ኣይወፀን ኣሎ። ምምሕዳር ዶናልድ ትራምፕ ኣብ 2021 ኣብ ልዕሊ ኤርትራ እገዳ ከነብር እንከሎ ነቲ ኣብ ትግራይ ዝተፈጸመ በደላት ብምጥቃስ ብዙሓት ላዕለዎት ሰበስልጣን ኤርትራ ብሽም ጠቒስዩ ኣብ ጸሊም መዝገብ ናይ ሕቡራት መንግስታት ኣሜሪካ ከስፍሮም ዝኽኣለ። ገለ ካብቶም ምምሕዳር ዶናልድ ትራምፕ ኣብ እገዳ ዘእተዎም ሕጂ ዶናልድ ትራምፕ እገዳ መዘልዕሎ እገዳኦም ክለዓል ዝኽእል ላዕለዎት ሰበስልጣን ኤርትራ ድማ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ካብ ሚኒስትሪ ምክልኻል ኮይኑ ምምሕዳር ዶናልድ ትራምፕ ንሰልፊ ህግደፍ ኣባላቱ ኣብ ቅልውላዊ ሰሜን ኢትዮጵያ ንዘለዎም ተራ ወይ እውን ምቁራጽ ተኹሲ ከይግበር እቲ ሽግር ብሰላም ከይፍታሕ ብምዕንቃፉ ኣብቲ እገዳ ተኻቲቱ ኣለውን ኢሉ ነይሩ እዩ። ምምሕዳር ጆ ባይደን በተወሳኺ ንሓላፊ ሃገራዊ ትካል ስለያ ኤርትራ ኣብርሃ ካሳ ኣብዚ እገዳ ዘካተተ ኮይኑ ኣብ ሰሜን ኢትዮጵያ ኩናት ኣብ ዝጀመረሉ ወይ ይካየድ ኣብ ዝነበረሉ ብዝነበሮ መሪሕነት ሓላፍነት ላዕለዋይ ኣፈጻጸማ ዕማማት ወይ እውን ብመንግስቲ ኤርትራ ከምኡውን ኣብቲ ውድብ ኣባል መሪሕነት ብምዃኑ እዩ ዝብል። ኣብዚ ሓሊፉ እውን ምምሕዳር ጆ ባይደን ንቆጠባዊ መሓውራት ህግደፍ ኣብ እገዳ ዘእተወ ኮይኑ ነቲ ቅድሚ 25 ዓመታት ዝተመስረተ ማዕከን ሕድሪ ዝተባሃለ ብህግደፍ ንዝተመስረቱ ኩሎም ንግዳውያን ትካላት ኣብ ትሕቲኡ ዝሓቆፈ ትካል ኣብቲ እገዳ ዘካተተ ኮይኑ ምሕዳር ጆ ባይደን ከዓ ነቲ ትካል መሳርሒ ብምዃኑን ኣብ ትሕቲ መንግስቲ ኤርትራ ወይ እቲ ውድብ ስለ ዝርከብን ምዃኑ ብመንገዲ ናይ ሽዑ ቤት ግምጃ ኣሜሪካ ገሊጹ ነይሩ እዩ። ኣብ ቁጠባዊ ጉዳያት ከዓ ኣብ ውልቀ ሰባት ብሓጎሽ ክሻን ዝፍለጥ ሓጎስ ገብረ ህይወት ወልደ ኪዳን ሓላፊ ቁጠባዊ ጉዳያት ህግደፍን ዋና ኣካያዲ ስራሕ ንግዳዊ ኩባንያ ቀይሕ ባሕርን ኣብ ትሕቲ እገዳ የእትዩ እዩ። ምምሕዳር ጆ ባይደን እቲ ውልቀ ሰብ ኣብቲ እገዳ ዝኣተወ ቁጠባዊ ወይ እውን ገንዘባዊ ናይ ቴክኖሎጂ ናይ ሸቐጣትን ናይ ኣገልግሎታትን ካልእን ቀረባት እቲ ውድብ ብምቕራብ እዩ ዝብል። ብጀካ እውን ምምሕዳር ዶናልድ ትራምፕ ነቲ ሃብትን ገንዘብን ህግደፍ ዘመሓድር ንግዳዊ ኩባንያ ቀይሕ ባሕሪ ማለት 09 በቲ እገዳ ዝተገብረሉ ሓጎስ ገብረ ህይወት ስለ ዝካየድ ኣብ እገዳ ኣትዩ ኣሎ ክብል እውን እቲ ናይ ምምሕዳር ጆ ባይደን ቤት ግምጃ ኣሜሪካ ዕላዊ ገይሩ ነይሩ እዩ። ብሰንኪ እቲ እገዳ ድማ ብሽም እቶም ዝተዘርዘሩ ትካላትን ውልቀ ሰባትን ኣብ ኣሜሪካ ኮነ ኣብ ትሕቲ ኣሜሪካ ወይ እውን ኣብ ቁፅር ኣሜሪካ ዝርከብ ኩሉ ንብረትን ጥቕምታትን ከይንቀሳቐስ ዝተኣገደ ኮይኑ ጸብጻብ ናብቲ ውሳነ ዝቆጻጸር ክፍሊ እቲ ቤት ግምጃ ክግበር እውን ትእዛዝ ተመሓላሊፉ እዩ። ከም ዝፍለጥ ድማ ሕቡራት መንግስታት ኣሜሪካ ወላውን በይናዊ እገዳ እንተንበረት መላፍንታ ዝኾና ብዙሓት ሃገራት ምዕራብ ኣብ መብዛሕትኡ ውሳነታታ ዝስዕብኣ ብምዃነን እቲ እገዳ ዳርጋ ናብ ካልእ ክፋላት ዓለም እውን ተሰጋጊሩ እዩ። ምምሕዳር ዶናልድ ትራምፕ ኸ ሕጂ ነዚ እዩ ከልዕሎ ወሲኑ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።